سلام آبز تفلالیو کرنعت عالم بمخان نفنو جی استدیو آب مکتتال ترکوبو کبرات سمعتنا نحجی زترالو زیناتات حیزلكم مزیلخو سنائی مکتتال ካብ ግዜ ናብ ግዜ እናበኣሰ ክመጽእ ዝርአ ዘሎ ጉጉይ ኣጠቓቕማ ማሕበራዊ መራኸቢ ብዙሃን መንእሰያት ግዳይ ሞትን ዝተፈላለዩ ሽግራትን ይገብር ኣሎ። ኣብዚ ውሽጢ ክልተ መዓልቲ ኣብ ቲክቶክ ላይቭ ኣትዩ ህይወቱ ብማሕነቕቲ ከሕልፍ ዝተረእየ መንእሰይ ሃብቶም ውፅኢት ናይቲ ሓደ ካብቲ ጉጉይ ኣጠቓቕማ ማሕበራዊ መራኸቢ ብዙሃን ኮይኖም ድሕረ ባይታ ናይቲ ኣብ ኤርትራ ዘሎ ስርዓትን መነባብሮ ስድራ ቤታትን ከምኡ ውን ኣብ ስደት ዘሎ ገልጠምጠም ህይወትን ውን ልዑል ፅልዋ ይፈጥር ከም ዘሎ ዝፍለጥ እዩ። መንእሰያት ብሰንኪ ዝተፈላለዩ ምኽንያታት ኣብ ማሕበራዊ መራኸቢ ብዙሃን ወፂኦም ህይወቶም ክሕልፉ ምዃኖም ክዛረቡ ዝሰምዕዎም ሰባት እውን ጸገሞም ሰሚዖም ክረጋግእዎምን ኣብ ጎኖም ክኾኑ ብዘይምኽኣሎምን እቲ ተወሳኺ ጠንቂ ምዃኑ ዘይከሓድ እዩ። መንእሰይ ካብ ንትምህርትን ስራሕን ዝህቦ ግዜ ኣብ ማሕበራዊ ብዙሃን ዘሕልፎ ከም ዝበዝሕ ንኩላትና ብሩህ ኮይኖም እዚ ሓዱሽ ወለዶ ነቲ በቲ ስርዓት ዝፀንት ዘሎ ወለዶን ክብርታት ባህልን መንነትን ብግቡእ ክዕቁቦን ክወርሶን ንቕሓት ክድልብን ተስፋ ክሰንቕን ክንሰርሕ ረዚን ሓላፍነት ዘሰክመና እዩ። ብሔራዊ ምንቅስቓስ ኣምሓራ ናማ ሓይልታት ትግራይ ኣብ ዞባ ደቡብ ትግራይ ዝርከብ ወረዳ ራያ ኣላማጣ መጥቃዕቲ ከም ዘካየዱ ብምኽሳስ ምምሕዳር ክልል ኣምሓራን ብልጽግናን ስጉምቲ ክወስዶ ክጽውዕ ተሰሚዑ። መግለጽ ናማ ዕጡቓት ህወሓት ኣብዞም ከባቢታት መጥቃዕቲ ብምፍጻሞም ዓሰርተታት ኣሽሓት ሰባት ካብ መነባብሮም ክመዛበሉን ብርክት ዝበለ መንግስታውን ውልቃውን ንብረት ዕንወት ከም ዘሰዓበን ዝኸስስ እዩ። መንግስቲ ብልጽግናን ምምሕዳር ክልል ኣምሓራን ኣብ ልዕሊ ትግራይ ስጉምቲ ክወስዱ ጻውዒት ከቕርብ ዝተረእየ እቲ ፖለቲካዊ ውደብ ኣብ ዝሓለፈ ወርሒ ንከባቢታት ዞባ ደቡብ ትግራይ ዝኾኑ ራያ ላማጣ ጎቢጦም ብምጽናሕ ብምልሻታት ትግራይ ተደፊኦም ዝወፁ ዕጡቋት ኣምሓራ ናብቶም ከባቢታት ይመለሱ ክብል እውን ጸዊዑ። ፖለቲካ ውድብ ናማ ናብ መንግስቲ ብልጽግናን ምምሕዳር ክልል ኣምሓራን እዚ መግለጺ ዘቕርብ ዘሎ ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ኣብዚ ሰሙን ኣብ ከባቢታት ራያ ላማጣ ዝጸንሖ ምልሻታት ትግራይ ለቒቖም ከም ዝወፁ ምሕባሩ ስዒብ እዩ። ኣብ ናይጀርያ ማእከላይ ግዝኣት ኒጀር 10 ሰባት ክመቱ ከለዎ ብውሕዱ 160 ነበርቲ ጅሆ ከም ዝተታሕዞ ሰበ ስልጣን ገሊፆም። ብርክት ዝበሉ ካብ ናይጀርያዊ ኣኽራሪ እስላማዊ ጉጅለ ቦኮ ሓራ ምዃኖም ዝተጠርጠሩ ዕጡቓት ሓይልታት ብዓርብ ምሸት ንቁሸት ኩቺ ከም ዝወረሩ በዓል ስልጣን እቲ ከባቢ ዓብዱልሓሚድ ናጁመ ንቢቢሲ ኣረጋጊፆም። ንሱ መብዛሕትኦም እቶም ጅሆ ዝተታሕዙ ደቂ ኣንስትዮን ህፃናትን ከም ዝኾኑን እቶም ዝተቐትሉ ድማ ናይቲ ከባቢ ጸጥታ ንምሕላው ተዋፊሮም ዝጸንሑ ምዃኖምን ገሊጹም። እቶም ዕጡቓት ብሞተር ብሽክለታ ናብ ኩቼ ኣትዮም ገዛውቲ እናዘመቱን ደቂ ኣንስትዮ እናዓመፁን ንከባቢ 2 ሰዓታት ምጽንሖም እውን ነበርቲ ገሊፆም እዮም። ምስ ኣልቃዒዳ ጥቡቕ ርክብ ከም ዘለዎ ዝንገረሉ እስላማዊ ዕጡ ጉጅለ ቦኮ ሓራም ኣብ ልዕሊ ሰለማውያን ሰባት ብተደጋጋሚ ብዘካይዶ ዘሎ ቅትለትን ጭውያን ብዙሓት መረበቶም ገዲፎም ክፈናቀሉ ገይሩ እዩ። ካብ ዜናታት ምዕራብ ኣፍሪቃ ከይወፃና ወተሃድራዊ መንግስቲ ቡርኪና ፋሶ እቲ ሃገር ንዝቕጽሉ 5 ዓመታት ኣብ ትሕቲ ምሕደራት ወተሃድራዊ ጉጅለ ከም ትጸንሕ ኣፍሊጡ። ካፒተን ኢብራሂም ትራኦረ እውን ኣብ ዝቕጽል ፕረዚደንታዊ ምርጫ ክወዳደር ከም ዝኽእል መንግስታዊ ማዕከን ዜና ሓቢሩ። ንሱ ቅድሚ ኣስታት 2 ዓመት ብዕልዋ መንግስቲ ስልጣን ኣብ ዝሓዘሉ እዋን ክሳብ 1 ሓምለ 2024 ነቲ ሲቪላዊ መንግስቲ ናብ ንቡር ክመልሶ ተመባጺዑ ነይሩኦም። ይኹን እምበር ሕጂ እቲ ወታደራዊ ምሕደራ ከም ዝተናውሐ ተገሊጹ ዘሎ ኮይኑ እቲ ብካፒተን ትራኦረ ዝተፈረመ ዝተመሓየሸ ቻርተር እቲ ሓድሽ ናይ ሱሳ ኣዋርሕ መሰጋገሪ ካብ 2 ሓምለ ናይዚ ዓመት ጀሚሩ ተግባራዊ ክኸውን ምዃኑ ዝገልጽ እዩ። ማዕከን ዜና ሮይተርስ ነቲ ቻርተር ጠቒሱ ኣብ ዝዘርግሖ ጸብጻብ ብወገኖም ምዝዛም እቲ መሰጋገሪ ዘመልክት ምርጫ ኩነታት ጸጥታን ተፈቒዶ ቅድሚ ዚ ግዜ ገደብ ክውደብ ይኽእል እዩ ይብል።
እቲ ካብ ፕሬዚደንት ሮች ካቦረ ስልጣን መንዚዑ ዝነበረ ሌተናል ኮሎኔል ፖል ሄንሪ ዳሚባ ብዕልዋ ካብ ዝእለን ድሓር ቡርኪና ፋሶ ካብ ጥሪ 2022 ጀሚራ ብሰራዊትያ ትመሓደር ዘላ ዳሚባ ነቲ ቅድሚኡ ዝነበረ መንግስቲ ነቲ ንዓበየ ዝኸይድ ዘሎ ዓመፅ እስላማዊ ዕጡቃት ክምክቶ ከም ዘይከኣለ ብምግላፅ ዕልዋ ከም ዝፈፀመ ገሊፁ ነይሩኦም ኣብ መስከረም 2022 ድማ ካፒተን ተራእረ ኮሎኔል ዳሚባ ንባዕሉ ነቲ ጀሃዳዊ መጥቃዕትታት ክምክቶ ስለ ዘይከኣለ ካልኣይ ዕልዋ መንግስቲ ኣድላይኡ ብምባል ንኮሎኔል ዳሚባ ካብ ስልጣኑ ገሊፍዎም ካፒተን ተራእረ ነቲ ኣሰካፊ ኩነታት ፀጥታ ካብ 2 ክሳብ 3 ኣዋርሕ ኣብ ዘሎ ግዜ ከማሐይሽ ኣብ ውሽጢ 21 ኣዋርሕ ድማ ሲቪላዊ ምሕደራ ክምለስ ቃልኣት እኳ እንተነበረ መሬት ካብ ጀሃዳውያን ሓይልታት ክሳብ ዝምለስ ምርጫ ቀዳምነት ዝወሃቦ ኣይኮነን ክብል ገሊፁ ሕብረት ኤውሮጳን ሕብራት ሃገራትን ዝርከብዎም ኣህግራውያንን ተጣበቕቲ ሰብዊ መሰላትን ቡርኪና ፋሶ ኣንጻር እስላማውያን ኣብ ትገብሮ መኸተን ብዘይ ኣፈላላይ ቅትለትን ጉዱድ ምስወር 10 ሲቪላትን ብዝርከቦም ከቢድ ግህሰት ሰብዊ መሰላት ይኸስዋ ብሓማስ ዝመሓደር ሚኒስትሪ ጥዕና ቃዛ ኣብ ከባቢ ራፋ ኣብ ዝርከብ ማዓስከር ተመዛበልቲ ብዝተፈፀመ መጥቃዕቲ ብ10ታት ዝቑፀሩ ሰባት ሞይቶም ክብል ከሲሶም ሓይልታት ምክልኻል እስራኤል ብወገኖ ኣብቲ ከባቢ ንዝርከብ ቀፅሪ ሓማስ ዕላማ ብምግባር መጥቃዕቲ ኣየር ከም ዘካየደ ብምግላፅ ነቲ ፍጻመ ይግምግሞ ከም ዘሎ ገሊፆም ኣቐዲሙ ሓማስ ካብ ራፋ ናብ ተልኣቪቭ ሸነኽ 8 ሮኬታት ተኩሲኡ እዚ ድማ ድሕሪ ጥሪ ኣብ ልዕልታ ከተማ ዝተፈፀመ ፈላሚ ናይ ነዊሕ ርሕቀት መጥቃዕቲ እዮም ካብ ደቡባዊ ወሽመጥ ቃዛ ዝተወስዱ ምስልታት ዓብዪ ፍንጀራን ብርቱዕ ባርዕ ምንዳድ ሓውን ዘርኡ ኮይኖም ሓማስ መጥቃዕቲ ኣየር እስራኤል ኣብ ሰሜናዊ ምዕራብ ራፋ ዝርከብ ፍልስጥኤማውያን ተመዛበልቲ ዝነብሩሉ ማዓስከር ከም ዝሃረመ እዩ ሓቢሩ ደቂ ኣንስትዮን ህፃናትን ድማ ካብቶም ዝሞትኦም ይብል ሰራዊት ምክልኻል እስራኤል ኣብቲ ከባቢ ንዝርከቡ ዕጡቋት ሓማስ ዕላማ ከም ዝገበረ ብምግላፅ እቲ መጥቃዕቲ ዘስዓቦ ሓዊ ንሰለማውያን ሰባት ከም ዝጎድአ ዝገልጽ ጸብጻባት ከም ዝበጽሖ ገሊጹ እቲ ሰራዊት ነቲ ፍጻመ ይግምግሞ እኳ እንተሃለወን ኣንጻር ሕጋዊ ዕላማታት ግን ልክዕ ዝኾነ ኣጽዋር ከም ዝተጠቐመ እዩ ገሊጹ ሰራዊት ምክልኻል እስራኤል ኣብ መግለጺኡ ኣብ ሰሜናዊ ምዕራብ ራፋ ብዘካየዶ መጥቃዕቲ ኣየር ንክልተ ላዕለዎት ሰባት ሓማስ ያሲን ራብያን ካልድ ናጋር ናጋርን ዕላማ ከም ዝገበረ ሓቢሩ ሚኒስትሪ ጥዕና ፍልስጥኤም እስራኤል ኣብ ዘካየደቶ መጥቃዕቲ 35 ሰባት ክመቱን ከለውን ብ10ታት ዝቑፀሩ ድማ ቆሲሎም ይብል ውሃብ ቃል ማሕበር ቀይሕ ወርሒ ፍልስጥኤም ኣብ ራፋ ካብ ማእከል ከተማ ኣስታት 2 ኪሎ ሜትር ርሒቑ ኣብ ዝርከብ ከባቢ ታል ኣልሱልጣን ፃዕርታት ምድላይን ምድሓንን ኣብ ዝቕፅለሉ ዘሎ እዋን ቁፅሪ ዝሞቱ ክውስኽ ተኽእሎ ከም ዘሎ ንኣሶሽትድ ፕረስ ገሊጹ ሓደ ናይ ዓይኒ ምስክር ንማዕከን ዜና ሮይተርስ ኣብ ዝሃቦ ሓበሬታ ድማ ሙሉእ ከባቢ ታል ኣልሱልጣን ተቓጺሉ ዝብል እዩ ትማል ሰንበት ማእከላይ እስራኤል ካብ ቀረባ ራፋ ብዝተተኮሱ ሮኬታት ሓማስ ኣብ ምጥቃዕቲ ምስ ወደቐት ኣብ ከባቢ ተልኣቪቭ ሓያል ድምፂ ምንቅስቓስ ንፈርቲ ተራእዩ ነይሩ ዝብሉ ምንጭታት እተን 8 ሮኬታት ብስርዓታት ምክልኻል ኣየር ተዓጊተን ወይ ድማ ኣብ ናፃ ሜዳታት ወዲቐን ክኾና ከም ዝኽእላ ይእምቱ ዓለማዊ ቤት ፍርዲ እስራኤል ኣብ ራፋ ትወስዶ ዘላ ወታደራዊ መጥቃዕቲ ደው ከተብል ከም ዘለዋ ብዓርቢ ውሳነ እኳ እንተሕለፈ እቲ ወታደራዊ መጥቃዕቲ ግን ቀፂሉ ኣሎ ሓማስ ዝፈፀሞ መጥቃዕቲ ሮኬታት ዋላ እኳ መጉዳእቲ ከም ዘጋጠመ ዝሕብር ጸብጻብ እንተዘይሃለወን ሓማስ ክሳብ ሕጂ ኣብ መላእ እስራኤል ሓደጋ ናይ ምፍጻም ዓቕሚ ከም ዘለዎ ዘርኢ እዩ ብተወሳኺ ሰራዊት እስራኤል ንሓማስ ካብቲ ናይ መወዳእታ ዝዓበየ ዕርዲ ዝበሎ ንምእላይ ናብ ደቡባዊ ቃዛ ኣብ ዝኸደሉ ዘሎ እዋን ዘጋጥሞ ቡድታት ቀሊል ከም ዘይከውን እዩ ዘመልክት ኣብ ዝመፅእ ሰሙን እቲ ኣብ መንጎ እስራኤልን ሓማስን ዝካየድ ዝነበረ ዘተ ተኩሲ ዶ ምባል ዳግማይ ክጅምር ትፅዊት ኣብ ዝግበረሉ ዘሎ እዋን እዩ ሓማስ መጥቃዕቲ ሮኬት ዝፍጽም ዘሎ